ሰላምን ጥዕናን ንዓኻትኩም ይኹን ዝኸበርኩምን ዝኸበርክንን ሰዓብቲ መደብና። ከም ወትሩ ሰሉስ ንሎሚ ሰሉስ 26 መስከረም 2023 እውን ሰሙናዊ መደብ ስፖርት ሒዝናልኩም ቀሪብና ኣለና። ኣብዚ ናይዚ ዕለት እዚ መሰናዶና ንታሪኽ ጉዕዞ ስፖርት ኤርትራዊ ኦሎምፒካዊ ኣትሌት ዘርእሰናይ ታደሰ ከነካፍለኩም ኢና። ክትከታተሉና ብኽብሪ ንዕድም። ዘርእሰናይ ታደሰ ዓለምና ካብ ዘፍረየቶም ጀጋኑ ኣትሌቲክስ ሓደ እዩ። ኣብ ጉያ ነዊሕ ርሕቀት ብሓፈሻ፣ ኣብ ውድድር ፍርቂ ማራቶን ድማ ብፍላይ ብዝሓፈሶ ሓሽከትን ረዚንን ዓወታት ልዑል ክብሪ ይወሃቦ። ዓወታቱ ንብዙሓት ኤርትራውያን መንእሰያት መነቓቕሒ ኮይኑ፣ ኣብ ዓውዲ ኣትሌቲክስ ንኽነጥፉ ድርኺት ፈጢሩን ቀሲቡን እዩ። ኣርኣያ ወይ ከዓ ሞዴል ናይ ሓድሽ ወለዶታት እዩ። ብርክት ዝበሉ ኤርትራውያን በብዓቕሞም ንኽብሩ ብግጥምታቶም፣ ዜማታቶምን ማስተታቶምን ወዲሶም እዮም። ኣብ ግዜ ውድድር ሓንሳብ ኣብ ቅድሚት ወፂኡ ንጉጅለ ብክቱር ናህሪ ኣብ ዝውጥጠሉ፣ ዳርጋ ኩሎም ተጻባእቱ በብሓደ ከም ቆጽሊ እናረገፉን ዘርጠብጠብ እናበሉን ድሕሪት ዘልሓጥ ይብሉ። ንዝበዝሐ ርሕቀት ናይ ሓደ ቅድድም ባዕሉ እዩ ከም ቀስቲ ኲናት ኣብ መሪሕነት ተቐሚጡ ዝኣልዮ። ኣብ ኤርትራ ንሓደ ዘይደክም ወይ ከዓ ህርኩት ሰብ ብስም እዚ ኣትሌት ዘርእሰናይ ኢልካ ተወሳኺ ስም ወይ ሳጓ ምልጣፍ ልሙድ እዩ። ሚስተር ሃፍ ማራቶን ወይ ድማ ኪንግ ኦፍ ሃፍ ማራቶን ብዝብል ቅጽል ስም እዩ ዝፍለጥ። እቲ ምንታይሲ ኣብዛ ፕላኔትና ልዕሊኡ ኣብዚ ርሕቀት እዚ ብተደጋጋሚ ዝነገሰ ካልእ ፍጡር የለን። ውድድር ፍርቂ ማራቶን ክለዓል እንከሎ ድማ ስሙ ብቐዳምነት ይጥቀስ። እዚ ፍሉይ ቅዲ ኣጓያ ዘለዎ ድንቂ ኣትሌት እዚ ብ8 ለካቲት 1982 ኣብ ዓዲ ባና ዞባ ደቡብ ተወልደ። ወለዱ ሰናያት ምእንታን ክፈርየሎም ድማ ዘርእሰናይ ሰመይዎ። ስም ይመርሕ ጧፍ የብርህ ከም ዝበሃል ከኣ ኣየስተሓፈሮምን ኣሰሩ ዝተኸተሉ ብርክት ዝበሉ ኣትሌታት ከምኡውን ማእልያ ዘይብሎም ሽልማታትን ክብርታትን ፈርዩ። ኩርዓት ወለዱ ካብ ምዃን ሓሊፉ ሓበን ሃገርን ኣህጉርን ንምዃን በቒዑ። ንሱ ኣብ ትሕቲ ወለዱ ምስ ሽዱሽተ ኣሕዋቱ ብሓባር እናተጻወተ፣ እናተማህረን ኣብ ሕርሻዊ ንጥፈታት እናተሳተፈን ናብ ዕድመ ኩትት እናበጽሐ። ተምሃራይ ኣብ ዝነበረሉ ብድምፂ ሓፋሽ ኤርትራ ብቐጻሊ መደብ ስፖርት ይከታተል ስለ ዝነበረ ብፍቕሪ ቅድድም ብሽክለታ ተቖርነ። ማዕረ ማዕሪኡ ኸኣ ነቶም ብስሞም እምበር ብኣካል ዘይፈልጦም ከም ዮናስ ዘካርያስ፣ ሰናይ ጸጋይን ካልኦትን ዝኣመሰሉ ናይቲ እዋን ውሩያት ተቐዳደምቲ ብሽክለታ ካብ መጠን ንላዕሊ ኣፍቀሮም። ከም ውፅኢት ናይዚ ብሽክለታ ንኽገዝኣሉ ንወላዲኡ ተማሕጸኖ። ብሽክለታ ምግዛእ ንወላዲኡ ከም ሓረስታይ መጠን ቁሩብ በዳህ እኳ እንተነበረ፣ ኩቱር ባህጉን ህርፋኑን ብምግንዛብ ግን ድሌቱ ኣማልኣሉ። ኣብ ዓመተ 2001 ድማ ናብ ዓውዲ ስፖርት ብሽክለታ ተጸንበረ። ካብ ውሽጢ ሃገር ሓሊፍካ ፕሮፌሽናል ኮንካ ኣብ ከም በዓል ቱር ዲ ፍራንስ ዝኣመሰለ ዓበይቲ ውድድራት ብሽክለታ ኤውሮጳ ምቅድዳም ዝብል ራእይ ሒዙ ዝተበገሰ ዘርእሰናይ ናብ ከተማ መንደፈራ ከይዱ ኣብ ዘሰላስሎ ዝነበረ ናይ ፈለማ ውድድራት ትስቡ ቁመና ብምሓዝ ኣብ ሓጺር እዋን ዓወታት ክስልጦ ጀመረ። ይኹን እምበር ነባሪ ንኡስ ዞባ ድባርዋ ከም ምዃኑ መጠን ንሱ ኣብ ዝነብረሉ ንኡስ ዞባ ድባርዋ ተመዝጊቡ ቅድድማቱ ከካይድ ትእዛዝ ተዋህቦ። ኣብቲ እዋን ኣብ ድባርዋ ዝስራዕ ዝነበረ ውድድራት ርሕቀቱ ኣብ 30 ወይ 50 ኪሎ ሜተር ዝተደረተ ብምንባሩ ነቲ ፕሮፌሽናል ናይ ምዃን ሕልሙ ንምግሃድ ዝበቅዕ ኣይነበረን። ዘርእሰናይ መዓልታዊ ቀሊል ዘይኮነ ኪሎ ሜተራት ብጉያ ተጓዒዙ ካብን ናብን ቤቱን መኣዲ ቤት ትምህርቱን ኣብ ዝወፍረሉ ዝነበረ እዋን ኮነ ኣብ ናይ ቅድድም ብሽክለታ ንጥፈታቱ የንጸባርቆ ንዝነበረ ፍሉይ ዓቕሚ ምጽማምን ተጻዋርነት ድኻምን ዘስተውዓሉ ገለ ናይ ቀረባ ፍለጥቱን መማህርቱን ኣብ ውድድራት ኣትሌቲክስ እንተ ደኣ ተሳቲፉ እዚ ርኡይ ዓቕምታቱ ኣብ ዓወት ደራኺ ክኸውን እኽእል እዩ ኢሎም ስለ ዝኣመኑ ኣብ ውድድር ጉያ ንኽጽመድ ዕድመ ኣቕረብሉ። ንሱ ኸኣ ዕድሚኦም ተቐቢሉ ኣብ ውድድር 3000 ሜትሮ ኣብያተ ትምህርቲ ኣብ መስርዕ ቅድድም ድሕሪ ምቕራቡ ንኹሎም መቓጽጽቱ ኣብዚ ትረፉ ኢሉ ንብሕቱ መፈጸምታ ሕንጻጽ ብምርጋጽ ዕዉት ኮነ። በዚ ውፅኢት እዚ ስለ ዝተተባብዐ ድማ ካብ ኮረሻ ብሽክለታ ወሪዱ ኣብ ጉያ ከተኩር ወሰነ። ብደረጃ ኣብያተ ትምህርትን ዞባን ብምጅማር ድማ ዓወታት እናኾማመረ ኣብ ሓጺርን ውሱንን እዋን ናብ ዞባ ቀጺሉ ድማ ናብ ሃገራዊ ውድድር ሓለፈ። ዘርእሰናይ ናብ ሃገራዊ ውድድር ምስ ቀረበ ኣብ በኹሪ ቅድድሙ ብምኩራት ኣትሌታት ዮናስ ክፍለን ተስፊት በርሀን ጥራይ ተበሊጹ ሳልሳይ ብምውጻእ ነሓስ ማዳልያ ወሰደ። ካብዚ ቀጺሉ ኣብ ከተማ ምጽዋዕ ኣብ ዝተኻየደ ሃገራዊ ውድድር ሻምፒዮን ፍርቂ ማራቶን 2002 ኣብ ዝተሳተፈሉ ድማ ንዮናስ ክፍለ ስዒቡ ካልኣይ ደረጃ ሓዘ። ንሱ ካብ ዓውዲ ብሽክለታ ናብ ጉያ ሰጊሩ ኣብ ውድድራት ውሽጢ ሃገር ብምድማቑን ንኡድ ውፅኢታት ብምኽዕባቱን ኣብ ኣዝዩ ሓጺር ዝኾነ መቓን ግዜ ምስ ሃገራዊት ጋንታ ኣትሌቲክስ ኤርትራ ተጠርኒፉ ናብ ዳብሊን ኣየርላንድ ክገይሽ ተሓርየ። ፈላሚ ኣህጉራዊ ቅድድሙ ኸኣ ኣብዛ ከተማ ኣብ ዝተቓንዐ ውድድር ሻምፒዮን ጉያ መሮር ዓለም ኣካየደ። ኣብዚ ፋልማይ ተመክሮኡ ምስ ደቂ ሃገሩን ካልኦት ዜጋታትን ኣብ መስርዕ ቅድድም ምስ ተሰለፈ፣ ሓደ ካብ ኣካየድቲ እቲ ውድድር ናይ ነቕሎ ትእዛዝ ንእትህብ ሽጉጥ ናብ ሰማይ ኣንቃዕሪሩ ኳሕ ዝብል ድምጺ ካርትሽ ብምስማዕ ኣትሌታት ንኽብገሱ ኣመልከተ። ኣብ ውሽጢ ዓዲ ባንዴራ ካብ ላዕሊ ናብ ታሕቲ ብቕጽበት ነቒትካ ብዝወሃብ ምልክት ምብጋስ ዝለመደ ዘርእሰናይ፣ ኩሎም መቐዳድምቱ ተኹሲ ሰሚዖም ከም ጥይት ክበሩ እንከለዉ፣ ንሱ ዘይዝውቱር ኮይንዎ ተዓኒዱ ደው በለ። ይኹን እምበር ንሱ እውን ጸኒሑ ንዕኦም ርእዩ ጉዕዝኡ ጀመረ። እዚ ከይኣክል ናብዚ ውድድር ምስ ዓቐን እግሩ ዘይመጣጠን ጫማ ወዲኡ ስለ ዝኣተወ ተወሳኺ ብድሆ ኾኖ። እንተኾነ ግን በዚ ከይተሰናበደን ተስፋ ከይቆረጸን ነቲ ኣስታት 12 ኪሎ ሜተር ዝርሕቀቱ ውድድር ብ36 ደቓይቕን 37 ካልኢታትን ብግቡእ ብምዝዛም ካብ ዕዉት ናይቲ ዕለት ኢትዮጵያዊ ቀነኒሳ በቀለ ብ1 ደቂቕን 45 ካልኢታትን ድሒሩ መበል 30 ደረጃ ሓዘ። ካብዚ ቀጺሉ ድሕሪ ክልተ ኣዋርሕ ኣብ ወርሒ ግንቦት ናይቲ ዓመት እቲ ኣብ ከተማ ብራስለስ ቤልጅም ኣብ ዝተሳለጠ ሻምፒዮን ዓለም ንመጀመርያ ግዜኡ ኣብ ርሕቀት ቅድድም ፍርቂ ማራቶን ተኻፈለ። ኣብዚ ኬንያዊ ፖል ኮስጎይ ብ1 ሰዓትን 39 ካልኢታትን ዕዉት ኮይኑ ዝወጸሉ ውድድር ከኣ ብልዕሊ 2 ደቓይቕ ደንጉዩ መበል 21 ተርታ ተሰርዐ። ንሱ ስዒቡ ኣብ ወርሒ ነሓሰ 2002 ከተማ ቱኒስ ኣብ ዘእንገደቶ ውድድር ሻምፒዮን ኣፍሪቃ ኣብ ትራክ ፈላሚ ናይ ርሕቀት 10,000 ሜትሮ ቅድድሙ ኣካይዱ ብ28 ደቓይቕን 47 ካልኢታትን ሻድሻይ ደረጃ ብምሓዝ በብቑሩብ ናብ ፖድየም ገጹ ተጸግዐ። ኣብታ ዓመት እቲ ኣብ ስጳኛ ኣብ ዘካየዶ ካልኦት ውድድራት ከኣ ኣብ ፍርቂ ማራቶንን ኣብ ጉያ 3,000 ሜትሮን ቀዳማይ፣ ኣብ ጉያ 5,000 ሜትሮ ካልኣይ፣ ኣብ ጉያ 10,000 ሜትሮ ሳልሳይ ኮይኑ ብምእታው ብሓፈሻ ኣርባዕተ ግዜ ኣብ መድረኽ ሽልማት ደየበ። እዚ ሓሽከት ብሉጽ ውጽኢታቱን ብቕዓቱን ከኣ ብዓይኒ ሓያሎ ኤውሮጳውያን ማናጀራት ስፖርትን ዓለምን ኣቓልቦ ብምርካቡ፣ ስጳኛዊ ጁልያ ጋርሽያ ማናጀሩ፣ ወዲ ሃገሩ ጀሮም ብራቮ ድማ ዓለምቱ ኾኑ። ዘርእሰናይ ኣብ 2003 ኣብ ኣህጉራዊ ውራያት ካልኣይ ዓመቱ ኣብ ዘቑጸረሉ፣ ኣብ መበል 31 ሻምፒዮን ጉያ መሮር ዓለም ሉዛን ስዊዘርላንድ ምስ ቀዳሞት 10 ተቐዳደምቲ ብምእታው ሻብዓይ ተርታ ኣብ ርእሲ ምሓዙ፣ ኣብ ቤልጅም ኣብ ዘሳለጦ ውድድር ጉያ 5,000 ሜትሮ ብ13 ደቓይቕን 11 ካልኢታትን ቀዳማይ ዕዉት ብምዃን ሃገራዊ ክብረ ወሰን ጉያ 5,000 ሜትሮ ዓተረ። በዚ ውጽኢት እዚ ድማ ኣብ ታሽዓይ ውድድር ሻምፒዮን ኣትሌቲክስ ዓለም ዘእትዎ ሚኒሞ ስለ ዝረኸበ፣ ኣብ ጎደናታት ከተማ ፓሪስ ምቅድዳም ሻምናይ ደረጃ እኳ እንተሓዘ፣ ንብሕታዊ ግዜኡ ብሽዱሽተ ካልኢታት ኣበረኾ። ንሱ ኣብዛ ዓመት ኣብታ መባልዕቱ ዝኾነት ሃገረ ስጳኛ ኣብ ዘሰላሰሎ ዝተፈላለየ ሓሙሽተ ቅድድማት፣ ኣብ ፍርቂ ማራቶን ክልተ ግዜ ቀዳማይ፣ ኣብ 10,000 ሜትሮ ሓደ ግዜ ቀዳማይ፣ ኣብ 5,000 ሜትሮ ሓንሳብ ቀዳማይ፣ ሓንሳብ ድማ ሳልሳይ ተርታ ወጺኡ፣ ኣብ ብምሉኡ ተሸላሚ ጽዋኣትን ማዳልያታትን ኮነ። ብዘይካዚ ኣብ ሻምፒዮን ፍርቂ ማራቶን ዓለም ቪላ ሞውራ ፖርቹጋል ንውልቃዊ ግዜኡ በስታት 2 ደቓይቕ ኣመሓይሹ፣ ብ1 ሰዓትን 26 ካልኢታትን ሻብዓይ ኮይኑ መዛዘሚ በጽሐ። ዓመተ 2004 እታ ዘርእሰናይ ታደሰ ብዝያዳ ንስሙን ስም ሃገሩን ኣብ ዓለም ዘበረኸላ እያ። ኣብ ወርሒ ለካቲት ኣብ ስጳኛ ንውሩይ ጀርመናዊ ትካል መፍረ ናውቲ ስፖርት ኣዲዳስ ምስ እትውክል ክለብ ውዕል ዝኣተወ ዘርእሰናይ፣ ማልያ እታ ጋንታ ለቢሱ ኣብ መበል 41 ውድድር ሻምፒዮን ጉያ መሮር ክለባት ኤውሮጳ ብምቕራብ ጋማ ዓወት ኣሰረ። ነዚ ክብሪ እዚ ኣብ ዝቐጸሉ ክልተ ዓመታት እውን ደገሞን ሰለሶን። ኣብ ዝቐጸለ ወርሒ መጋቢት ኣብ መበል 32 ሻምፒዮን ጉያ መሮር ዓለም ብራስለስ ቤልጅም ውጽኢቱ ብሓደ ደረጃ ብምሕያሽ ሻድሻይ ተርታ ክስራዕ እንከሎ፣ ብደረጃ ሃገር ድማ ምስ ብጾቱ ሳልሳይ ደረጃ ብምሓዝ ንኤርትራ በኹሪ ናይ ጉያ መሮር ማዳልያ ኣምጹላ። እዚ ቁመቱ 1 ሜትሮን 60 ሴንቲሜተርን ዝልካዕ ኣትሌት፣ ኣብ ወርሒ ግንቦት ኣብ ውድድር 10 ማይል በርን ግራን ፕሪ ስዊዘርላንድ ወርቂ ማዳልያ፣ ግሬት ማንቸስተር ራን ተባሂሉ ኣብ ዝፍለጥ ካብ ኤውሮጳ ዝዓበየ ናይ 10,000 ሜትሮ ውድድር ድማ ብሩር ማዳልያ ድሕሪ ምንጥልጣሉ፣ ኣብ ወርሒ ሰነ ናብ ጋቫ ስጳኛ ብምምራሕ ኣብ ውድድር 10,000 ሜትሮ ትራክ 27 ደቓይቕን 32 ካልኢታትን 61 ንኡስ ካልኢታትን ሃሪሙ፣ ሃገራዊ ክብረ ወሰን ናይዚ ርሕቀት እዚ እውን ኣብ ኢዱ ኣእተወ። ንሱ በዚ ከይተሓጽረ ኣብ ኣቴንስ ግሪኽ ኣብ ዝተኣንገደ ፈላሚ ናይ ኦሎምፒክ ሱታፊኡ ክብረ ወሰን ኦሎምፒክ ንዝሰበረ ኢትዮጵያዊ ቀነኒሳን ወዲ ሃገሩ ስለሺ ስሄንን ተኸቲሉ ነሓስ ማዳልያ ብምውሳድ ኣብ ታሪኽ ኦሎምፒክስ በኹሪ ኤርትራዊ ተሸላሚ ማዳልያ ኣብ ርእሲ ምዃኑ ንሃገራዊ ክብረ ወሰን ደጊሙ ብ10 ካልኢታት ኣሕጸሮ። ኣብዚ ኦሎምፒክስ እዚ ናብ መፈጸምታ ውድድር ርሕቀት 5,000 ሓሊፉ ኣብ ዘካየዶ ቅድድም ሻብዓይ ኮይኑ ብምእታው ሓደ ካብቶም ኣብ ዓውዲ ኣትሌቲክስ ብደረጃ ዓለም ተጠመትቲ ኣትሌታት ምዃኑ ኣመስከረ። ዘርእሰናይ ኣብ ኦሎምፒክስ ኣቴንስ ተዓዊቱ ንኤርትራ ኣብ ካርታ ኣትሌቲክስ ዓለም ድሕሪ ምቕማጡ ምስ ብጾቱ ናብ ኤርትራ ኣብ ዝተመልሰሉ ብዓሰርታት ኣሽሓት ዝቑጸር ሓፋሽ ህዝቢ ብብሽክለታታት፣ መካይንን ሄሊኮፕተራትን ተሰንዩ ኣብ ጎደናታት ኣስመራን ሜዳ ባሕቲ መስከረምን ተረኺቡ ንሓደ ጅግና ዝግባእ ውዕውዕ ኣቀባብላ ገይሩሉ። ካብ 2002 ክሳብ 2004 ዓመተ ምህረት ኣብ ዘሎ ግዜ ኣብ ውድድር ሻምፒዮን ጉያ መሮር ዓለም ደረጅኡ በብዓመቱ እናዕበየ ብቕደም ተኸተል መበል 30፣ ሻብዓይ፣ ሻድሻይ ተርታ ዝሓዘ ዘርእሰናይ ኣብ 2005 ፈረንሳ ኣብ ዝወደበቶ መበል 33 ውድድር ሻምፒዮን ተዓዋቲ ብሩር ማዳልያ ብምዃን ፈላሚት ናይ ሻምፒዮን ጉያ መሮር ዓለም ማዳልዩ ወነነ። ናብ 10ይ ሻምፒዮን ኣትሌቲክስ ዓለም ሄልሲንኪ ፊንላንድ ብርሕቀት 5000ን 10,000ን ሜትሮ ዝሰገረ ዘርእሰናይ 27 ደቓይቕ 12 ካልኢታትን 82 ንኡስ ካልኢታትን ብምህራም ንሃገራዊ ክብረ ወሰን 10,000 ሜትሮ ንሳልሳይ እዋን ብ10 ካልኢታት እኳ እንተጽበቦ ሻድሻይ ደረጃ ብምሓዝ ኣብ ፖድዮም ክድይብ ኣይበቕዐን። ንሱ በዚ ከይዓገበ ድሕሪ ሰለስተ ቅነ እውን ነዚ ሰዓት እዚ ኣብ ቤልጅም ሜሞሪያል ቫን ዳም ተባሂሉ ኣብ ጽዋዕ ውድድር ብሸሞንተ ካልኢታት ለጠቕ ኣብ ርእሲ ምባሉ ኣብ ወርሒ መስከረም ኣብ ብሪጣንያ ኣብ ቅድድም ግሬት ኖርትራን ኣብ ዕምሩ ንኻልኣይ ግዜኡ ኣብ ዘካየዶ ኣህጉራዊ ውድድር ፍርቂ ማራቶን ነቲ ርሕቀት ብ59 ደቓይቕን 5 ካልኢታትን ብምዕማም ክብረ ወሰን ዓለም ተቖጻጸረ። ኣብ ምድሪ ሃገራት ኬንያ፣ ስጳኛን ኔዘርላንድን ካብ 3000 ሜትሮ ክሳብ 15 ኪሎ ሜተር ኣብ ዝርጋሕ ዝተፈላለየ ቅድድማት ከኣ ብቕደም ተኸተል ቀዳማይ፣ ካልኣይ ከምኡውን ሳልሳይ ተርታ ብምውጻእ ከም ልማዱ ተወሰኽቲ ማዳልያታት ጓረተ። ኣብ ወርሒ ሚያዝያ 2006 ከተማ ፈኩዋኮ ጃፓን ኣብ ዘተኣናገደቶ መበል 34 ውድድር ሻምፒዮን ጉያ መሮር ዓለም ዘርእሰናይ ራብዓይ ደረጃ ብምሓዝ ኣብ መድረኽ ሽልማት ካብ ምሕኳር ሰኣን ሰለስተ ካልኢታት ተዓንቀጸ። ብደረጃ ሃገር ግን ንሱን ብጾቱን ንኤርትራ ኣብ ካልኣይ ተርታ ኣስፈርዋ። ኣብ 2004 ኣብ ቅድድም ግሬት ማንቸስተር ራን 10,000 ሜትሮ ካልኣይ ወጺኡ ንዝሰኣኖ ቀዳማይ ደረጃ ኣብ ወርሒ ግንቦት 2006 ሕዛእቱ ገበሮ። ድሕሪ ሰለስተ ዋርሕ ኣብ ሜሞሪያል ቫን ዳም ቤልጅም 10,000 ሜትሮ ብ26 ደቓይቕ 37 ካልኢታትን 25 ንኡስ ካልኢታትን ካልኣይ ደረጃ ኣብ ዝሓዘሉ ቅድሚኡ ንዘመዝገቦ ሃገራዊ ክብረ ወሰን ብ30 ካልኢታት ኣብ ልዕሊ ምምሕያሹ ውጽኢቱ ናይ ኩሉ እዋን ሻሙናይ ዝቐልጠፈ ግዜ ኮይኑ ተሰነደ። ኣብ ዝቐጸለ ወርሒ መስከረም ድማ ንውድድር ፍርቂ ማራቶን ሮተርዳም ኔዘርላንድ ብ59 ደቓይቕን 16 ካልኢታትን ብምፍጻም ብኬንያዊ ሳሙኤል ዋንጂሩ ተታሒዙ ንዝነበረ ክብረ ወሰን ናይቲ መቀዳደሚ ቦታ ተመዓራረዮ። ኣስዒቡ ኣብ ደብረሰን ሃንጋሪ ኣብ ዝተቓንዐ 20 ኪሎ ሜተር ዝርሕቀቱ ውድድር ሻምፒዮን ኣትሌቲክስ ጽርግያ ዓለም ካልኣይ ንዝወጸ ኬንያዊ ሮበርት ኪምቹምባ ብ40 ካልኢታት በሊጹ ብ56 ደቓይቕን 1 ካልኢትን ዓወት ብምጉንጻፍ፣ ብ56 ደቓይቕን 1 ካልኢትን ዓወት ብምጉንጻፍ ኣብ ታሪኽ እዚ ርሕቀት ድሕሪ ኢትዮጵያዊ ሃይለ ገብረስላሴ ካልኣይ ዝበለጸ ግዜ ከተበ። ሓደ ኤርትራዊ ኣብ ሓደ ዝዓበየ ውድድር ሻምፒዮን ዓለም ቀዳማይ ኮይኑ ዓወት ክጭብጥ እዚ ናይ ደብረሰን በኹሪ እዩ። ዘርእሰናይ ኣብ ድሮ ሓድሽ ዓመት ኣብ ሳን ሲልቨስትሬ ቫሌንሲያና ስጳኛ ኣብ ቅድድም 10,000 ሜትሮ ምስ ኬንያዊ ኤልዮድ ኪፕቸጌ ሓደ ዓይነት ግዜ ብምዝጋብ ካልኣይ ድሕሪ ምውጽኡ ነቲ ወቕቲ ውድድር ብሓፈሻ ሸውዓተ ማዳልያታት ብምሕፋስ ዓጸዎ። ዘርእሰናይ ኣብ ወርሒ መጋቢት ናይ ዓመተ ስፖርት 2007 ኣብ ወደባይት ከተማ ሞምባሳ ኬንያ ኣብ ትሕቲ ሓያል ሙቐትን በዳሂ ጸቕጥን ኣብ ዝተቓንዐ መበል 35 ውድድር ጉያ መሮር ዓለም ቅድሚኡ ኣብ ዝነበረ ተኸታተልቲ ሓሙሽተ ዓመታት ሻምፒዮን ናይቲ ርሕቀት ንዝኾነ ኢትዮጵያዊ ቀነኒሳ በቀለ ሓዊስካ ንኹሎም መቓጽጽቱ ብምርሕራሕ ንፈለማ ግዜ ዘውዲ ሻምፒዮን ጉያ መሮር ዓለም ካብ ቀነኒሳ ተረከበ። ኣስዒቡ ድማ ኣብ ውድድር ፍርቂ ማራቶን ካዜሬዝ ስጳኛ ወርቂ ማዳልያ ክሽለም እንከሎ ኣብ ውድድር ግራንድ ማንቸስተር ራን 10,000 ሜትሮን 2 ማይል ኣብ ዝርሕቀቱ ቅድድም ትራክ ፔርፎንቴን ክላሲክ ሕቡራት መንግስታት ኣሜሪካን ከኣ ካልኣይ ደረጃ ብምሓዝ ክልተ ብሩር ማዳልያታት ተረከበ። ኣብ ወርሒ ሓምለ ኣብ ከተማ ኣልጀርስ ኣብ ዝተሰላሰለ ታሽዓይ ውራይ ኦል ኣፍሪካን ጌምስ ኣብ ውድድር ትራክ 10,000 ሜትሮ ብ27 ደቓይቕ ዕዉት ብምዃን ብሓደ ወገን ናይቲ ኣፍሪቃዊ ውራይ ክብረ ወሰን ክሕዝ እንከሎ ብኻልእ ወገን ድማ ኣብቲ ፈላማይ ናይ ትራክ ዓወቱ በኹሪ ኤርትራዊ ተሸላሚ ማዳልያ ኣብ ውድድር ኦል ኣፍሪካን ጌምስ ዝብል ክብሪ ተላበሰ። ኣብ ዝሰዓበ ወርሒ ነሓሰ ኣብ መበል 11 ውድድር ሻምፒዮን ኣትሌቲክስ ዓለም ኦሳካ ጃፓን ኣብ ጉያ 10,000 ሜትሮ ን8 ኪሎ ሜተር ዝኣክል ርሕቀት ኣብ ቅድሚት ተገዲሙ ብዘይ መብረን ብልዑል ፍጥነትን ን80 ሚእታዊት ናይቲ ቅድድም ባዕሉ እኳ እንተቐለሶ ኣብ መዛዘሚ ግን ራብዓይ ደረጃ ክሕዝ ብምቕሳቡ ብዘይ ማዳልያ ወጸ። ካብዚ ብምቕጻል ንሱ ኣብ ወርሒ መስከረም ኣብ ውድድር 10 ማይል ዳም ቶት ዳምሎፕ ኔዘርላንድ ብምክፋል ብ45 ደቓይቕን 51 ካልኢታትን ንመተሃላለኽቱ ንነዊሕ ብዝኾነ ፍልልይ ረጥሪጡ ናይቲ ዓመት ዝበለጸ ግዜ ብምጽሓፍ ዓወት ሰነቐ። ድሕሪ ሓደ ወርሒ ድማ ኣብ ውድድር ሻምፒዮን ኣትሌቲክስ ጽርግያ ዓለም ከተማ ኡዲን ኢጣልያ ኣብቲ ግዝኣቱ ዝኾነ ርሕቀት ፍርቂ ማራቶን ብ58 ደቓይቕን 59 ካልኢታትን ክብሪ ወሰን ናይቲ ውራይ ብምሕምሻሽ ብምክትታል ንኻልኣይ ዓመት ሻምፒዮን ዓለም ኮይኑ ስሙ ንሰማይ ዓረገ። እቲ ሽዑ ዝተመዝገበ ግዜ ድማ ናይዚ ሻምፒዮን እዚ ክብረ ወሰን ኮይኑ ክሳብ ለይቲ ሎሚ ዋኒኑ ኮይኑ ይርከብ። ብድሕሪ እዚ ናይ ኬንያን ኢጣልያን ኣገረምቲ ዓወታቱ ሓደ ጉጅለ ሓካይም ንቕርጥውነት ኣጓይያ ምስ ሃልክን ኣጠቓቕማን ኦክስጅን ብምትእስሳር ንናይ ዘርእሰናይ ታደሰ ቁጠባ ጉያ ወይ ከዓ ራኒንግ ኢኮኖሚ ንምርዳእ ኣብ ልዕሊኡ ሓደ ስነ ኣካላዊ መርመራ ኣካይዱ ነይሩ። እዚ ቁጠባ ጉያ ዝበሃል ኣምር ዝተሓላለኸን ብዙሕ ረቋሒታት ዝሓዘለን ኮይኑ ናይ ሓደ ውልቀ ሰብ ዝተቓደወ ውህደት ባህርያትን ዝተፈላለዩ ረቋሒታት መታቦል፣ ስርዓተ ምስትንፋስ፣ ሳምቡእን ልብን፣ ባዮኬሚካል፣ ስነ መትንታት፣ ጭዋዳታትን ዘንጸባርቕ እዩ። በቲ ዝተገብረ መርመራ ድማ ዘርእሰናይ ዝጓዓዞ ጉዕዞ ብመንጽር ዘህልኾ ኦክስጅን ክልካዕ ከሎ ሓደ ካብቶም ነፍሲ ወከፍ ኪሎ ሜተር ንምዕማም ዝወሓደ ኦክስጅን ዘድልዮምን ዝጥቀሙን ውሑዳት ብሉጻት ኣትሌታት ምዃኑ ተረጋገጸ። ብኻልእ ኣዘራርባ እዚ ካርል ፎስተርን ኤልያንድሮ ሉቺያን ብዝተባህሉ ሓካይም ተመሪሑ ዝተኻየደን ውጽኢቱ ኣብ ብሪቲሽ ጆርናል ኦፍ ስፖርት ሜዲሲን ዝተሓትመ መጽናዕቲ ዘርእሰናይ ብውሕድ ሃልኪ ኦክስጅን ልዑል ውጽኢት ወይ ከዓ ፍረ ከም ዝሓፍስ እዩ ኣረጋጊጹ። ንሱ ቅድድማት ንምዕዋት ኣብ መወዳእታ ሽኩሽኳ ምኻድ ወይ ከዓ ቅጽበታዊ ውድድር ምክያድ ንዝብል ብዙሓት ዘተግብርዎ ስልቲ ኣይጥቀመሉን እዩ። ናቱ ስልቲ ኣብ ውህደት ጥቅው ከምኡውን መጠኑ ዝሓለወ ቅልጡፍ ጉያን ዝተመርኮሰ እዩ። ዓላሚኡ ጀረሞ ብራቮ ንዘርእሰናይ ታደሰ ፍሉይ ዝገብሮ ልዑል ደረጃ ጻዕርን ህርኩትናን ምስ ኣዝዩ ቅልጡፍ ምምላስ ንቡር ሓይሊ ከወሃድ ዘኽእል ምዃኑ እዩ። ከም ቀነኒሳ በቀለ ብቕጽበት ናህሪ ናይ ምልዋጥ ትዕድልቲ የብሉን፣ ግን ብውሑዳት ኣትሌታት ዝውነን ንውሕ ዝበለ ርሕቀት ቀጻልነቱን መጠኑን ብዝሓለወ ቅልጣፈ ናህሪ ናይ ምክያድ ብቕዓት ኣለዎ። ንሓደ ውድድር ኣብ ቅድሚት ኮንካ ኣብ ምቕላስን ኣቓልቦኻ ከይተሰረቕካ ንቕድድምካ ተኩሮ ኣብ ምሃብን እውን ብሉጽ እዩ ብምባል ኣድናቖቱ ይገልጸሉ። ዝኸበርኩምን ዝኸበርክንን ተኸታተልትና፣ ነዚ ዕለት እዚ ተዳልዩ ዝነበረ ሰሙናዊ መደብ ስፖርት ተፈጺሙ ኣሎ። ተቋጺርኩም ኣይበለና። ኣብ ዝቕጽል ሰሙን ካልኣይ ክፋል ታሪኽ ጉዕዞ ስፖርት ዘርእሰናይ ታደሰ ሒዝናልኩም ክንምለስ ኢና። ክሳብ ሽዑ ኣብ ዘዘለናዮ ሰላም።